ሰላም ሰላም ቢንያሜ፣ ከመይ ቀኒኹም? ደሓን ደለኹም። ሎማ ዓንቲ ንእሽተይ ብዛዕባ ሓንቲ ኣብ ዩቲብ ዝረኣኽዋ ቪድዮ እየ ከኣለኩም ደልየ። እሳ ከዓ ምናልባሽ ከምዚ ኣብቲ መእተው ሪኢኹም ወንድሕር ኣለኹም። ኣብ መንጎ ሓውና ጆርጆን ከምኡ ከዓ ሊኖ ዝተባሃሉ ክልተ ኣሕዋትና ዝተገብረ ዲስካሽን እዩ ብዛዕባ ማይንድሰት ትራንስፎርሜሽን ዝብል ወይ ከዓ ብዛዕባ ኣተሓሳስባ ኣብ ሕብረተሰብና ብዛዕባ ጥዕና፣ ብዛዕባ ቁጠባ፣ ብዛዕባ ህዝብና፣ ብዛዕባ መንእሰያትና፣ ብዛዕባ ቦታት ዝገበርዎ ዲስካሽን እዩ። ዕሙቕ ዝበለ ዲስካሽን ዳርጋ ኦልሞስ ሰለስተ ሰዓት ዝወስድ ዲስካሽን እዩ። ግን ምስ ረኣኽዎ ብጣዕሚ ደስ ኢልኒ፣ ብጣዕሚ ከዓ ተሓጒሰ ደስ ኢልኒ። ኣፀቢቐ ከዓ ብዙሕ ነገር ተማሂረሉ። ኣነ ብዙሕ ነገር ስለተማሃር ኩሉ እስኻትኩም ከዓ ክትመሃሩሉ ኢለ እየ ነዛ ቪድዮ እዚኣ ሒዘ ድመፅ ዘለኹ ማለት እዩ። እዞም ሰባት እዚኣቶም ኣነ ብግለይ ዋላ ሓንቲ ኣይፈልጦምኒ፣ ረኪበዮምን ኣይፈልጥኒ፣ ዋላ ብስልኪ ኮነ ዋላ ብካልእ እውን መንገዲ እውን ተራኪብና ኣይንፈልጥኒና። እሳቶም እውን ብዛዕባ ይፈልጥዎ ደሎ ነገር ኣይመስለንን። ናይ ትምህርቶም ግን ተኸታታለየ። ትምህርቶም ግን ብዙሕ ግዜ ኣብ ዩቲብ ስለ ዝዘርግሕዎ ንትምህርቶም ግን ይከታተሎ እየ። ኣብ ሂወተይ ከዓ ብዙሕ ለውጢ ምፅኢለይ፣ ኣብ ሓዳረይ፣ ኣብ መነባብሮይ፣ ኣብ ጥዕናይ ብዙሕ ለውጢ ምፅኢለይ ናይ ዞም ሰባት እዚኣቶም ትምህርቲ። ብፍላይ ግና እዛ ቪድዮ እዚኣ ሕጂ ተቀያያ ዘለኹ ግና ረኣይዋ ሞኒ ዕሙቕ ብዝበለ ብዛዕባ ብዙሕ ብዙሕ ነገር እዮም ኣልዒሎም እዞም ሰባት እዚኣቶም። ኣብ ኣስመራ ዩኒቨርሲቲ ን ካብቲ መጀመርያ 2000 ዓመት ማለት እዩ 2006 ኣከባቢ ብሓንሳእ ዝነበሩ ተምሃሮ እዮም። ሕጂ ካብኡ ጀሚሮም እቲ ዲስካሽን ካብኡ ጀሚርካ እቲ ናይ ትምህርቲ ግዜ ከመይ ከም ዝነበረ እንዳበሉ ክሳዕ እዚ ሕጂ በፂሖሞ ዘለዎ ሂወት፣ እቲ ኣብ መንጎ ከዓ ዝሓለፍዎ መሰናክላት ኣብዚ ወፃኢ ምስ ወፁ ክልቲኦም ኣብ ኤሮፓ እዮም ዝቕመጡ እንታይ ከም ተማሃሩ ዲስካሽን ዝገብሩሉ እዮም። ሕጂ እቲ ዕላማ ናቶም ነቲ ሕብረተሰብና፣ ነቲ መንእሰይናትና፣ ነቶም ኣቦታት ኢንፍሉዌንስ ንምግባር ወይ ከዓ ንምምሃር፣ ንምምካር፣ ንምዕዓድ እዩ ማለት እዩ። ብዙሕ ግዜ ከምኡ እቲ ፕሮግራማቶም ብፍላይ ሊኖ እኳ ኣብ ጥዕና እዩ ብዙሕ ግዜ ደፍእ። እሱ ከዓ ሓይሉ ከዓ ኣብቲ ናይ ትምህርቱ ማለት ብፋርማሲ ተመሪቑ ሕጂ ከዓ ፒኤችዲ ገብር ኣሎ ብካልእ ብጥዕና ዝምልከት ማለት እዩ። ግና ሓይሎም ከምዚ ድበልክኹም ነቲ ህዝብና ንምምሃር እዩ። ግን ብዛዕባ ትምህርቲ ሕጂ ብዙሕ ዲስካሽን ገይሮም ኣለዎ። ትምህርቲ ማለት እንታይ ማለት እዩ? ህዝብና ክመሃር ኣለዎ ክንብል ከለና ወይ ከንብብ ኣለዎ ከፅናዕ ኣለዎ ክንብል ከለና እንታይ ማለት እዩ? ከምቲ ቀደም ንኣሽቱ ከለና ንመሃሮ ዝነበርና ትምህርቲ ወይ ከዓ ብዛዕባ ትምህርቲ ዝነበረና ርድኢት ከምኡ ድ ክኸውን ዘለዎ? ወይ ከዓ ኣብ ሙያ ወይ ኣብ ፕራክቲካል ዲና ክንነጥፍ ደለና ኣብዚ ወፃኢ ምስ ወፃና ኽእል እቲ ትምህርቲ ኸ ከመይ ክጠቕመና ኽእል? ገሌና ኣብ ትምህርቲ ከይተዋፈርና ቀልጢፍና ገንዘብ ክንረኽበሉ ኣብ ንኽእል ኣብ ናይ ፋብሪካታትን ኣብ ካልእን ስራሕ ንዋፈር፣ ሽዑ ግና እቲ መፃኢ ህይወትና ግን ይባላሾ። ስለዚ እንታይ ክንገብር ኣለና ከምዚ ከይከውን? ከምኡውን ሓላፍነት ናይ ኣቦታት እንዳተዛረቡ ብዙሕ ዲስካሽን ገይሮም ካብቲ ሓደ ዘልዕልዎ ሕጂ ሊኖ ንኣብርሃም ኣፈወርቂ ብቐጥታ ዝፈልጦ ሰብ እዩ ማለት እዩ። ካብ ኣብርሃም ኣፈወርቂ እንታይ ተማሂረ? ኣብርሃም ኣፈወርቂ ንዓይ እንታይ ምሂርኒ? ኣነ ክሰምዖ ከለኹ ንዕኡ ካብኡ እንታይ ነጥቢ ይወስድ? እንታይ ነጥቢ ይመሃር ኣለኹ? ኣብ ሂወተይ እንታይ ነጥቢ የምፅእ? እዚ እንዳበልኩ እየ ድሰምዖ። ከምዝበልኩኹም ከዓኒ ብቐጥታ ከዓ ይፈልጦ ስለ ዝነበረ ባህርያት ናይ ኣብርሃም ኣፈወርቂ እውን ይዛረብ ማለት እዩ፣ ከመይ ዓይነት ሰብ ከም ድነበረ። ኣብርሃም ኣፈወርቂ ካብቶም ሓደ ኣንበብቲ ዝንበሃሉ ሰባት ዝነበረ ሓደ ጠባያቱ ብጣዕሚ ዘንብብ ዝነበረ ሰብ እዩ። ግሎባል ዝኾነ ራእይ ዝነበሮ ሰብ እዩ እንዳበለ ዲስካሽን ይዛረብ ማለት እዩ። ስለዚ ንሕና ኸ እንታይ ክንገብር ኣለና? ነዚ መንእሰይ ብጣዕሚ ትመክር ቪድዮ እያ። ከምዚ ኣነ ዝሰማዕኩማ ዝሰማዕኩዋ ፕሊስ እስኻትኩምን ግዜ ጌርኩም ስምዕዋ። ኣነ ሓንሳ ደይኮንኩ 2-3 ሻዕ ደጋጊመ ሰሚዐ እያ። ብጣዕሚ ከዓ ብዙሕ ተማሂረላ ብሕጂውን መሊሰ ክሰምዓ እየ። እቲ ሊንክ ምናልባሽ ኣብ ስታሕቲ ክፅሕፈልኩም ክፍትን እየ። ግን ጂ ድራር ኢልኩም እንድሕር ኣትኹም እሱ እቲ ናይ ዩቲብ ናይ ጆርጆ ማለት እዩ። ስለዚ ፕሊስ ስምዕዋ፣ ብዙሕ ክትመሃሩ ላይኹም ኣብ ሓዳርኩም፣ ኣብ መነባብሮኩም፣ ኣብ ሂወትኩም፣ ኣብቲ ማይንድሰት ናትኩም ከዓ ብዙሕ ለውጢ ክተምፃልኩም እያ። ኣእምሮና ክቕየር ኣለዎ፣ ኣተሓሳስባና ክቕየር ኣለዎ። መፅሕፍቲ ሊኖ ሕጂ እቲ ሂወቱ ዝቀየረ መፅሕፍቲ ሽም ዝርዝር ሂብና ኣሎ። ከምኡ ውን
ኣብ ሂወቱ ለውጢ ዘምፅኡ ሰባት እሱ እንታይ ይድብሎም ሓወት ቦታተይ ይድብሎም መብዛሕትኦም ኣሜሪካውያን እዮም ፀሓፍቲ እዮም ወይ ከዓ ስፒከርስ እዮም ከም በዓል ጂም ሮን ከም በዓል ሌስ ብራውን ከምኡውን ከም ብራያን ትሬሲ ዝኣመሰሉ እዚኣቶም ሰባት እዚኣቶም ኣብ ሂወተይ ብዙሕ ለውጢ ምፅኦም ነቲ ናቶም ትምህርቲ ብተደጋጋሚ እየ ዝሰምዖ ነቲ መፅሕፍቲ ናቶም ከዓ ኣፀቢቀ የ ደንብቦ ሓንሳ እውን ጥራሕ ደይኮንኩም ደንብቦ ደጋጊሚ የ ደንብቦ ካብቲ ኣብ ሂወቱ ሕጂ ሊኖ ለውጢ ኣምፅኡ ድብሎ መፅሓፍ መጀመርያ ከም መፅሓፍ ቅዱስ እዩ ትሰርዕ መፅሓፍ ቅዱስ ኣብ ሂወተይ ብጣዕሚ ለውጢ ካብ ደምፀ መፅሕፍቲ እዩ ሊኖ ናይ ኦርቶዶክስ ሃይማኖት ተኸታሊ እዩ ግን ነቲ መፅሓፍ ቅዱስ ኣፀቢቀ የንብቦ ኣፀቢቀ የፅንዖ ኣፀቢቀ ከዓ ተማሂረሉ ኣብ ሂወተይ ከዓ ብዙሕ ለውጢ የምፅእ ሊኖ ቀሺ ይኮነን ካህና ኣይኮነን ወይ ከዓ ካልእ ኣገልጋሊ ናይ ቤተክርስትያን ኣይኮነን ግን ኣብ ሂወተይ ግን ፖዚቲቭ ዝኾነ ኣውንታዊ ዝኾነ ለውጢ ዘምፀአ ሓደ መፅሓፍ ቅዱስ እዩ ካብኡ ቀፂሉ ከዓ ሽዑ ናይ ስቲቨን ኮቢ ሰቨን ሃቢትስ ኦፍ ሃይሊ ኤፌክቲቭ ቲን ትብል ወይ ከዓ ፈርስት ቲንግ is first leading an inspired life the law of success ድብል መፅሕፍቲ ሂብና ኣሎ ማለት እዩ ስለዚ ፕሊዝ ተኽኢልኩም እዘን መፅሕፍቲ እዚአን እውን ኣንብቦ ኣነ እዘን መፅሕፍቲ እዚአን ኣንቢበየኒ ኣብ ሂወተይ ከዓ ብዙሕ ለውጢ ዝገበራ መፅሕፍቲ እየን ገሊአን ከዓኒ ምናልባሽ ብትግርኛውን ተተርጊመን ክኾና ይኽእላ እየን ስለዚ ምናልባሽ ኣብ ዩቲዩብ ፈትን ይኹም ክትረኽብዎን ትኽእሉ ትኾኑ ይኹም ቀንዲ ግና ክብለኩም ዝደሊ እታ ቪድዮ ደጋጊምኩም ስምዕዋ ይኹም ብዙሕ ክትመሃሩላ ይኹም ኣብ ሂወትኩም ከዓ ብዙሕ ለውጢ ከተምፅያ ኣእምሮኹም ከዓ ክቅየር ኣእምሮኹም ከዓ ክሕደስ እዩ ሃብታም ዝኾነ ኣተሓሳስባ ሃብታም ዝኾነ ኣረኣያ እንድሕራለካ ሃብታም ዝኾነ ሂወት ክትነብር ኢኻ እሳቶም ሕጂ ናይ ገንዘብ እንታይነት ክዛረቡ ከለዉ መጀመርያ ኣእምሮና እዩ ክሕደስ ዘለዎ ኣእምሮና እዩ ክልወጥ ዘለዎ ሽዑ ኣእምሮና ምስ ተለወጠ ንሕና ምስ ዓበና መንነትና ምስ ተቀየረ ሽዑ ገንዘብ ድስሕብ እምበር ንገንዘብ ኢልና ይኮናን ክንሰርሕ ዘለና እንዳበሉኦም ድዛረቡ እዚ ከዓ ሓቂ ዝኾነ ኣነ እውን ኣፀቢቃ ዝኣምነሉ ነገር እዩ ማለት እዩ ካልኣይ ብዛዕባ ናይ ደቅና ከዓ ደቅና ከመይ ጌርና ክንዕብዮም ኣለና እንታይ ውርሲ ክንገድፈሎም ኣለና እንታይና ሂብና እንታይ ዓይነት ሃብቲ ክንገድፈሎም ኣለና ብዝብል ኣርእስትኦም ተዘራሪቦም እዚ ከዓኒ ብጣዕሚ ኣገሪምንን ኣድኒቕንን ንደቅና እቲ ዳዓበየ ነገር ክንሰርሕ ዘለና ኣብ ኣእምሮኦም ኣተሓሳስቦኦም ኣንበብቲ ክንገብሮም እዩ ዘለና ሕጂ ሊኖ ደቁ ንኣሽቲ እዮም ግና ካብ ሕጂ ጀሚረ ኣብ ደቀ ይሰርሓ ኣለኹ ደንብቡ ሰባት ክኾኑ ዝመራምሩ ሰባት ክኾኑ ካልኣይ ከዓ በቲ ዝደለይዎ ፊልድ ከዓ ኣብቲ ዝደለይዎ ኣብቲ ዝዓበየ ደረጃ ንክበፅሑ ንደቀይ ይምህሮም ይመክሮም ይምዕዶም ኣለኹ ኣነን ሰበይተይን ሓደ ዝኾነ ኣተሓሳስባ ኣረኣእያ ኣለና ኣብ ኣተዓባብያ ናይ ደቅና ስለዚ በዚ ከዓ ንደፍእ ኣለና እንዳበለ ጆርጆ እውን ናቱ ዝኾነ ብዙሕ ምክርታት ይሂብ ስለዚ እዛ ቪድዮ እዚኣ ፕሊስ ከምቲ ኣነ ዝተምሃርኩላ እስኻትኩም ከዓ ክትምሃሩላ ስለዝደሊየ ፕሊስ ረኣይዋ ዝብለኩም ዘለኹ እዛ ቪድዮ እናቶም ማለት እዩ ናይ ሰለስተ ሰዓት ዲስካሽን እያ ዋላ ኣብ ሓደ ሰዓት ሓደ ሰዓት እንዳከፋፈልኩም ክትሰምዕዋ ትኽእሉ ኢኹም ናልበሽ ሰለስተ ሰዓት ብሓንሳ ኮፍ ክትብሉ እንድሕር ደይክኢልኩም ግን እተን ሰለስተ ሰዓት ዳርጋ ናይ 30 ሰዓት ትምህርቲ ብሓንሳ ክትረኽብዎ ኢኹም ካብቲ ኣብ ዩኒቨርሲቲ ከድኩም ኣብ ኮሌጅ ከድኩም ትመሃርዎ ትምህርቲ ካብኡ ንላዕሊ ትምህርቲ ክትበኩም እያ ብጣዕሚ ፈትያ ክሰምዖ ከለኹ ከምዚ ማዕር ወለላ ደስ ኢልካ ትበልዖ ወይ ከዓ ከምዚ ጥዑም ዘይቲ ኣብ ቁስልካ ተፍስሶሞ በካ ፍኩስ ድብለካ ከምኡ ኮይነ እያ ተሰሚዐትኒ በዚ ኣጋጣሚ ከዓኒ ንጆርጆን ንሊኖን ብጣዕሚ ከመስግኖም ይፈቱ እዞም ሰባት እዚኣቶም ከምዚ ገይሮም ንህዝብና ክመኽሩን ክምዕዱን ኣጆኻ መንእሰይ ክብሉ ኣጆኹማ ቦታት ኣጆኹማ ዴታት እንዳበሉ እሳቶም ንባዕሎም መንእሰያት ክንሶም ኣብዚ መንእሰይ ዕድሚኦም ግና ንሰባት ከሰልጥኑን ኢንፍሉዌንስ ክገብሩን ክሪኦም ከለኹ ብጣዕሚ ይሕጎስ እዛ ሃገርና እዚ ህዝብና ሲ ተስፋ ኣለዎ ክብል ከዓ ጌራትኒ ማለት እዩ እዚኣቶም ናይ ብሓቂ ንዓና ፅቡቅ ናይ ባሓቂ ኣሴት ዝኾኑ ንህዝብና ኣሴት እዮም እዚኣቶም ምክንያቱ ከምዚ ሓደ ቫሊብል ዝኾነ ወርቂ ወይ ዳያመንድ ከምኡ እዮም እዚኣቶም ስለዚ ፕሊስ ነታ ቪድዮ ስምዕዋ ብለኩም ኣለኹ ነቲ ናቶም ትምህርቲ ግና ተኸታተልዎ ነታ ቪድዮ ጥራሕ ሰሚዕኩም ስቅ ክትብሉ ዶይኮነ ዚ ንድመፅ እውን ነቲ ናቶም ትምህርቲ ኣፀቢቅኩም ተኸታተልዎ
سلازي هوبفلي كتفوتوا تسفا جبر اي هوب حج نزاناتي فيديو راي وات راح يكون كل بلوكم دلهو نتاناتوم فيديو جنا تخاتاتوا بزح كتمهارو لهم بغنزب كفيلكا زي ركب تمرتي هو منالو وركن برورون افسيسكا زي ركب تمرتي مهيرو منالو مو بزك المتن سمعوا لهم بزقات امزخا دقيمه جورجون لينون بتعم يغنيلنا نهزبنا خا كنزغيركم تمهور سلازلهم دقيمه يمسكنكم ثانك يو.